ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹምዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ከምቲ ኩሉ ግዜ ንገብሮ ደይኮነ ቁሩብ ፍልይ ዝበለት ክትከውን እያ፣ ብምኽንያት ሮሞዳን ማለት እዩ። በዚ ኣጋጣሚ ድማ ንኩላትኩም ኣመንቲ ምስልምና ሮሞዳን ሙባረክ እንዳበልኩ፣ ኼር ደሎ ሮሞዳን ክኾነልና፣ ናይ ሰላም ናይ ፍቕሪ ግዜ ክኾነልና እንዳተመነኹ፣ ሕጂ እምበኣር ናይ ሎማዓንቲ ነዳልዎ ንሮሞዳን ንጥቀመሉ ነገራት ማለት እዩ። ከም ጻዕዳ ሽጉርቲ ኣዳላልዋ ማለት እዩ ንነዊሕ ግዜ፣ ከምኡ እውን ጠስሚ እንጣጢዕ ከዓኒ ከነዳሉ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ክትጸንሑ ዕድመኩም ማለት እየ። ሓደሽቲ ኣብዚ ቻነል ሳብስክራይብ ደይግበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ሕጂ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ እዚ ጻዕዳ ሽጉርቲ ኣነ ብኸምዚ እየ ዝዕድጎ፣ ቁሩፍ ማለት እዩ። እንተ ደኣ ባዕልኽን ክትቀርፋ ትፈትዋ ኾንክን፣ ባዕልኽን ኣብ ገዛ ክተዳልኦ ትኽእላ ኢኽን። ኣነ ግን ከምዚ ተዳልዩ ድሽየጥ ኣሎ ተቐሪፉ ማለት እዩ፣ ንዕኡ እየ ድጥቀም። ከምዚ ክትዕድጋ ከለኽን ድበዝሕ ግዜ እቲ ጫፉ ስለ ዘይቆርጾ ባዕልኽን እንዳረኣኽን ተጽርዮ ማለት እየ። እንዳቆረጽክን ኣሎ ሓደ ሓደ ሰብ ከኣ ኣብኡ ከሎ ድጥቀመሉ ማለት እዩ። ኣብኡ ከሎ ሕጽብ ኣቢሉ ጥራሕ ወላ እቲ ጫፉ ከም ዘለዎ ድጥሕኖ ኣሎ። ኣነ ግን እቲ ጫፉ የጽርየ ማለት እየ። እምበኣር ኩለን ኣጽርየ ምስ ወዳእኹን ሕጂ ሓጺበ ክጥሕኖ እየ ማለት እዩ። ኣብዚ ናይ ሽጉርቲ ንጥሕነሉ ኣብኡ ኢና ክንጥሕኖ። ንሎማዓንቲ እምበኣረይ ተጠቂመሉ ዘለኹ ጨው ክገብረሉ እየ፣ ከምኡ ድማ ዘይቲ ማለት እዩ። ከባቢ ሓደ ማንካ ሻሂ ጨው፣ ከምኡ ድማ ክልተ ማንካ፣ ካብ ክልተ ክሳብ ሰለስተ ማለት እዩ፣ ዘይቲ ተጠቂመ ኣለኹ። ቅድሚ ሕጂ እኳ ብማይ ገይረ ማለት ካብ ሓደ ክሳብ ክልተ ማንካ ማይ እንዳገበርኩ ከምቲ ደጥሕኖ ማለት እዩ፣ ብማይ ገይረ እየ ደጥሕኖ ነይረ። ሕጂ ግን ብጨውን ብዘይትን ማለት እዩ። እዚ ዘይቲ ተጠቂመሉ ኣለኹ፣ ኦሊቭ ኦይል ማለት እዩ። ብኡ ገይረ እየ ድጥሕኖ ዘለኹ። እቲ ጨው ከዓኒ ቀልጢፉ ንኽደክም ይሕግዞ ማለት እዩ። ኣብታ መጥሓኒና ብዙሕ ግዜ ኣይወስደሉን እዩ፣ ከምቲ ብማይ ገይረ ድጥሕኖ ዝነበርኩ። እዚ ቁሩብ ቅልጥፍ ይብል ማለት እዩ። ኣነ ዝበዝሕ ግዜ ከምዚኣ ገይረ እየ ደቕምጥ፣ ንዓይ እዚኣ ትቐለኒ። ካብ ኩሉ ግዜ ጻዕዳ ሽጉርቲ ምቕራፍ ማለት እዩ፣ ከምዚኣ ቆጣቢት እያ። ከምዚ እንተ ደኣ ክትገብራ ደይደለኽን ማለት ኣብ ናይ በረድ፣ እዚ ናይ በረድ ነትሕዘሉ ኣብ ሓደ ጥርሙዝ ኣብኡ ጌርክን ብላዕሊ ድማኒ ዘይቲ ትገብራሉ ማለት ኢኽን። እዚ ሕጂ እንተ ደኣ ትጥቀማሉ ኾንክን ማለት እዩ፣ ኣብ ፍሪጅ ከኣ ትገብርኦ ዘይቲ ክሽፈን ኣለዎ። እንተ ደኣ ኣብ ፍሬዘር ከተእትውኦ ደሊኽን ንነዊሕ ግዜ ደሊኽንኦ ማለት እዩ፣ ኣብ ዚፕላክ ጌርክን ዕሪኽን ትዓጽውኦ ማለት እዩ። ዳሕራይ ኣብታ ዝደለኽናላ እንዳውጽኽን ሓንቲ ዚፕላክ ክትጥቀማ ትኽእላ ኢኽን። እዚኣ ግን ንዓይ ጠቓሚት ኮይና ስለ ዝረኸብኳ ነዊሕ ዓመታት ኣለኒ ኣነ ከምዚኣ ገይረ እየ ዝጥቀም። ቅድሚ ሕጂ እውን ክልተ ግዜ እትየ ኣለኹ እዚ ከምዚ ዓይነት ማለት እዩ። እዚኣ ጠቓሚት እያ ማለት እታ ተድልየኒ ሓንቲ እያ፣ ኣብ ፍሬዘር እየ ደቐምጦ፣ ኣብ ፍሪጅ ኣየቐምጦን እየ። እታ ተድልየኒ ሓንቲ ውስድ ኣቢለ የገብር ማለት እየ። እምበኣር ጥሒነ ምስ ወዳእኹ ከም ዝረኣኽናኒ ኩሉ ኣብቲ ናይ በረድ ገይረ ኣብ ፍሪጅ እትየ ኣለኹ። ካብ 6 ሰዓት ወላ ኦቨርናይት ተጌርክንኦ ተተሓሒዙ ሓድር ማለት እዩ። ጨና እንተ ደኣ ጸሊእኽንኦ ከዓኒ እዚ ፕላስቲክ ራፕ ጎማ ሽፍንኦ ትኽእላ ኢኽን። እምበኣር ምስ ወጸ ከዓኒ ሕጂ ትሪኦ ኣለኽን ተተሓሒዙ፣ ሓንሳብ ትገድፍኦ ክሳብ 5 ደቂቕ ካብቲ ጎማ ክፍለየልክን ማለት እዩ። ቀልጢፉ እዩ ድወጽእ ከምዚ ትሪኦ ዘለኽን። ዳሕራይ ሕጂ እዚኣተን ንጸብሒ ስለ ዝደለኹ ኣብኡ ከለኹ እየ ገዲፈዮ ከምዚ ትሪኦ ዘለኽን። እተን ናይ መጀመርታ ደቆረጽኮን ከዓኒ ከምዚ ንኣሽቱ ነገራት ክትጥቀማ ከለኽን፣ ንንኣሽቱ ነገራት ኢለ ድገደፍኮን ማለት እዩ፣ ደቆራረጽኮን። እዚአን ግን ኣብኡ ከለዋ ከምዚ ትሪኦ ዘለኽን እቲ ንጸብሒ ዝግነ ድዩ ወላ ገለ ክንሰርሕ ከለና እዚ ዓበይቲ ጥቀም፣ እዘን ንኣሽቱ ከኣ ንዝኾነ ከምዚ ሓምሊ መሳሊ ንዝኾነ ማለት እዩ። ከምዚ በዓል ሕጂ እዚአን ክሳብ 6 ወርሒ ሓንቲ ከይኮና ክንጥቀመለን ንኽእል ኢና። ሕጂ እምበኣር እቲኣ ካልኣይቲ ከዓኒ እዚ ሕጂ ቅመም ናይ ጠስሚ ኢና ክንሰርሕ። ሕጂ ሽጉርቲ ክጥቀም እየ። ሽጉርቲ ኣብ ዓድና እኳ የንቅፆ እየን ነይረን ኣዴታትና። ኣብዚ ግን ግዜ ስለ ዘየለ ወላ ከምቲ ናይ ኣዴታትና ዓቕሊ እውን የብልናን መስለኒ። ቅልጥፍ ድበለ ኢና ንደሊ። ሕጂ ኣነ እዚ ናይ ደገ እየ ተጠቂመ ዘለኹ። ከምኡ ድማ እዚ ከዓ ፃዕዳ ሽጉርቲ ማለት እዩ። ዓቐን ኩሉ ክፅሕፈልክን እየ። እዚ እቲ ሽጉርቲ ተጠቀምኩሉ ከም ዝረኣኽኖ ፍርይ ድበለ እዩ፣ ድኹም ጥሑን ኣይኮነን። እዚ ፃዕዳ ሽጉርቲ ከዓኒ ከም ዝትሪኦ ዘለኽን ማለት እዩ። እዚ ከዓ ኣብ ዓኸ ተጠቂመ ኣለኹ። እዚ ከዓ ኮረሪማ ማለት እዩ። ኣብዚ እንዳ ህንዲ ኩሉ ክትረኽብኦ ትኽእላ ኢኽን። ኣነ ዝተኻእለኒ ኩሉ ክፅሕፈልክን እየ። እዚ ከዓ ሰሰግ ማለት እዩ። ወይ ድማኒ ኣብ እንዳ ሓበሻ ድኳን ክትረኽብኦ ትኽእላ ኢኽን። እምበኣሪ ሕጂ እዚ ከዓኒ ህሩድ ማለት እዩ። ህሩድ ጥሑን እየ ክጥቀም፣ ምኽንያቱ ወላ ኣብ እንዳ ህንዲ ክትረኽብኦ ትኽኣልክን፣ ግን ኣብ ምንታይ ክትወቕጦ ተሪር ስለ ዝኾነ ጥሑን ተተጠቀምና ይሓየሽ ማለት እዩ። እዚ ከዓ ጅንጅብል ማለት እያ። እዚ ከዓኒ ሙቕሙቆ እዩ። እዚ ግድን ኣይኮነን ክትገብራሉ፣ እንተ ደኣ ረኺብክን ክትጥቀማ ትኽእላ ኢኽን፣ እንተ ደኣ ደይረኸብክን ግን ክትገድፍኦ ትኽእላ ኢኽን። እዚ ከዓ ኣበሱዳ ማለት እዩ። ሕጂ እተን ቅመማት ኣዳልየን ኣለኹ ማለት እዩ። እዚአን ትርእየን ዘለኽን እየን። ሕጂ ኩሉ ግድን ኣይኮነን ክህልወክን፣ በቲ ደለክን ጌርክን ክትገብርኦ ትኽእላ ኢኽን። እንተ ደኣ ሃሊክን ከዓ ዝበለፀ ማለት እዩ። መጀመርታ እምበኣረይ ነቲ ሽጉርቲ ቀይሕ፣ እዚ ናይቲ ጎማ ዝተጠቀምኩሉ ዝረኣኹንኦ ንዕኡ ኣብ ባዴላ ቁሩብ ኣሞቕ ከብሎ እየ። ከምቲ ልክዕ ኣዴታትና ዝገብርኦ ዝነበራ ኩሉ ግዜ እቲ ቅመማት ክንቀልዎ ከለና መሊሱ እዩ ጣዕሙ ድወፅእ። እንተ ደኣ ኣስተውዒልክን በርበረ ክሰርሓ ከለዋ ቅመም በርበረ ድዩ ወላ ናይ ጠስሚ ብጣዕሚ ጨና ሃነንነን እዩ ድብል ነይሩ። ምኽንያቱ እሳተን ቁሩብ ኣሞቕ የብልኦ እየን። ከምዚ ገይረ እምበኣረይ እንዳ ኣሞቕኩ ኩሉ ኣብ ሸሓኒ ክእክቦ እየ ቅድሚ ምጥሓነይ ማለት እዩ። እቲ ጨና ልክዕ እንዳቐለኽንኦ ከለኽን ማለት ብዙሕ ሓዊ ኣይደልን እዩ። ከምዚ ትሪኦ ዘለኽን ሕጂ እዚ ቁሩብ ጥራሕ ይህርም ምስ ኣብሎ ጨንኡ ይወፅእ እዚ ናይ ኮረሪማ። እቲ ሽጉርቲ ከዓ ምስ ረኣኽንኦ ማለት እዩ። እዚ ከዓ እቲ ሰሰግ ቁሩብ ኣሞቕ ከብሎ እየ። እዚ ሕጂ ነዳልዎ ዘለና ንሓንሳብ ደይኮነ ንነዊሕ ግዜ ከፅንሓና እዩ። እቲ ዓቐን ጌርናዮ ዘለና ቁሩብተይ ኣይኮነን። ከምዚ ድማ እዚ ከዓ እቲ መሞቆ ማለት እዩ። ወላ እቲ መሞቆ ከማኒ ቁሩብ ሙቕ ክብል ከሎ ክንጥሕኖ ከለና ኣየፀግመናን እዩ። ኩሉ ድሓዋውሶ ዘለኹ ብሓንሳብ ጌርና ስለ ንጥሕኖ እዩ። ማለት ክንሓዋውሶ ኢና። ሕጂ ብዚ ገሊኡ ሰብ ካሙን ይእቱ እዩ። እዚ ካሙን ማለት እየ። እንተ ደኣ ደሊኽን ንእሽተይ ክትገብራሉ ትኽእላ ኢኽን። እዚ ከዓ ኣብ ዓኸ ማለት እዩ። ኣብ ዓኸ ሕጂ ጥዑም ጨና ኣለዎ ማለት ክትቆልዎ ከለኻ ብጣዕሚ እቲ ጨንኡ ድወፅእ፣ ነቲ ጠስሚ ከዓ የጥዕሞ ማለት እዩ። ሕጂ እምበኣረይ እቲ ተሪፈን ዘለዋ እተን ጥሑናት ማለት እየን። እቲ ካልእ ኩሉ ኣሚቕናዮ ኣለና ኣብዚ ባዴላ ማለት እዩ። ሕጂ እዚ ፃዕዳ ሽጉርቲ እዩ። እዚ ፃዕዳ ሽጉርትን ናይ ደገ ከምዚ ተዳልዩ ዝተጠቀምኩ ኣብ ገዛ ከነንቅፆ ግዜ ስለ ዝወስድ ማለት እየ። እዚ ከዓ እቲ ጅንጅብል እዩ። እዚኣ ከዓ እታ ህሩድ ማለት እዩ። ብሓንሳብ ሓዊሰ ከሙቐን እየ። ሕጂ እምበኣረይ ኩሉ ብሓንሳብ ኣብ ሓደ ሸሓኒ ገይረዮ ኣለኹ። ምኽንያቱ ሓዋዊስና ስለ ንጥሕኖ ማለት እዩ፣ ኩሉ ክተሓዋወስ ኣለዎ። ሕጂ ግን ኣብዚ እንተ ደኣ እቲ ትጥሕናሉ መጥሓኒኽን፣ ኣነ ናይ እዛ ዝጥቀመላ ዘለኹ ቅመም ጥራሕ እየ ዝጥሕነላ። እዚኣ ትሪኣ ዘለኺ ማለት እዩ። ከምዚ ዓይነት ኣፉ ተኾነ ተመራፂ፣ ነቲ ቅመማት ፅቡቅ ገይሩ ይጥሕነልና ማለት እዩ። ሕጂ እዚኣ ቅመም ጥራሕ ስለ ዝጥሕነላ እቲ ህሩድ ግድን እዩ ኣብኡ ከምዚ ይሕዝ እዩ፣ ይሰትዮ እዩ፣ ቀልጢፉ እዩ ድሰቲ። እስኻትክን እንተ ደኣ ከምኡ ደይደለኽን፣ ማለት ከየባላሸወክን ንበይና ከተጽንሓኣ ትኽእላ ኢኽን። ዳሕራይ ብላዕሊ ትሕውስኦ ማለት እዩ። ኣነ ኣብኡ ድሓወስኩሉ ምኽንያት ምስቲ ቅመማት ካልእ ምስ ኩሉ ክትተሓዋወስ ስለ ዝደለኽዎ እየ። እንተ ደኣ እስኻትክን ከምዚ ናተይ ደሊኽን ክትገብራ ትኽእላ ኢኽን፣ ወይ እንተ ደኣ እታ መጥሓኒትክን ሕብሪ ከይትሰቲ እንተ ደኣ ደሊኽን ከኣኒ ከምዚ ዝበልኩኽን ብላዕሊ ክትገብርኦ ትኽእላ ኢኽን። ከምዚ እምበኣረይ ምስ ትሪኦ ዘለኽን እንዳጠሓንኩ ኣብ ሓደ ይእክቦ ኣለኹ። ኩለን ጥሒነን ኣለኹ ከምዛ ትሪኣ ዘለኽን። እዚ ሕጂ ምንፋይ ኣየድልዮን እዩ፣ ኣብኡ ከለና ኢና ክንጥቀመሉ። ከምዚ ትሪኦ ዘለኽን ሕጂ እዚ ንሎማዓንቲ ንጥቀመላ ቁሩብ ዜና ክንወስድ፣ ምኽንያቱ እዚ ብዙሕ እዩ፣ ንንውሕ ዝበለ ግዜ ከጽንሓና እዩ። ሕጂ እምበኣረይ እዚ ኣብ ጥርሙዝ ወይ ኣብ ጎማ ጌርና ከኣኒ ኣብ ፍሬዘር ከነቕምጦ ኢና። ንነዊሕ ግዜ ይጸንሕ፣ ወላ ሓንቲ ኣይከውንኒ፣ ኣብ ዝሑል ማለት እዩ፣ ኣብቲ ፍሪጅ ኣብ ዝሑል ክንገብሮ ኢና። በዚኣ ሓንቲ ማንካ መሊአ ከኣኒ ሕጂ ኣዳልየ ኣለኹ ማለት እየ። እዚኣ ከኣኒ ኣበሱዳ ጥሕንቲ እያ፣ ሓንቲ ማንካ ሻሂ ማለት እዩ። ሕጂ እዚ ንዓይ ድጥቀመሉ ዝቐረብኩ ማለት እየ። ከምዚ ከኣኒ እዚኣ ናይ ቅመም ወዲእና ኣለና ማለት እዩ። ሕጂ እምበኣረይ ናብቲ ናይ ጠስሚ ክንኣቱ ኢና። ኣነ ዝጥቀመሉ ዘለኹ ጠስሚ እዚ ኬሪጎልድ ድብል ማለት እዩ። ንስኻትክን ዝደለኹን ዓይነት ክትጥቀማ ትኽእላ ኢኽን። ኣነ ግን እዚ እየ ዝጥቀም ብበዝሒ ማለት እዩ። እዚ ጠስሚ ናይዚ ወይ እቲ ባተር ናይዚ እተን ላም ሳዕሪ በሊዐን እንዳዓበያ ስለ ዝኾና እንታይ እያ ትዛረብ ዘላ ትብላኒ እንተኾነ ኢኽን፣ ግን ኣብዚ ዓዲ ማለት ኣብ ስደት ምስ ወጻኻ ብዙሕ ነገር ኢኻ ትምሃር። እቲ እንስሳ ሳዕሪ ደይኮነ ካልእ ማልእ ስለ ዘብልዕዎም ማለት እዩ። ቅድሚ ሕጂ እውን ቁሩብ ትንክፍ ኣቢለ ነይረ ብዛዕባ እቲ ናይ ሶያ ማለት እዩ። ወላ ነቲ እንስሳ፣ ነዞም ኣባጊዕ ኮይኖም ወላ ላም ኮይኑ እቲ ሶይ ስለ ዝምግቦም ማለት እዩ። እዚ ቁሩብ ክብር ብል ማለት እዩ። ምኽንያቱ ሳዕሪ በሊዐን ስለ ዝዓብያ እተን ላም ማለት እየን። እቲ ጠስሚ፣ እቲ ባተር ከኣኒ ፍልይ ዝበለ ጣዕሚ ኣለዎ። ሕጂ እምበኣረይ ኣነ ከምኡ ክጥቀም እየ። እዚ ኸዓ ኖርማል ባተር ማለት እዩ። ክልተ ከምኡ ተጠቂመ ኣለኹ። ክሓዋውስ እየ ማለት እየ። ንስኻትክን ንበይኑ ተደሊኽን ክትገብርኦ ትኽእላ ኢኽን። ከምዚ ሓዋዊስክን እውን ክትገብርኦ ትኽእላ ኢኽን። ወይ ድማ እቲ ንስኻትክን ትፈትዎ ዓይነት ጠስሚ፣ ማለት ብሮ ተለክን ክትጥቀማ ትኽእላ ማለት እዩ። እዚ ግን ከምዚ ትሪኦ ዘለኽን ወላ ምስቲ ሓደ ዝጥቀመሉ ዘለኹ ዓይነት ብሮ እቲ መልክዑ ከማን ፍልይ ዝበለ እዩ ትሪኦ ኣለኽን። ብጭው ኢሉ ጣዕሚ ከ ኣለዎ። ካብ ክልቲኡ ሓዋዊሰ ተጠቀምክዎ ከባቢ 2 ኪሎ ኮይኑ ኣሎ ማለት እዩ። ሕጂ ነዚአን ኣብ ድስቲ ጌርና ከነምክኾ ኢና ማለት እዩ። ከምቲ ኣቐዲመ ዝበልኩኽን ንስኻትክን ዝደለኹንኦ ዓይነት ባተር ወይ ብሮ ክትጥቀማ ትኽእላ ኢኽን። ሕጂ እምበኣር ኣብዚ ድስቲ ቁሩብ ዕብይ ዝበለ ተገበርክን ተመራጺ ማለት እዩ። ምኽንያቱ እንዳመኸኸ ክኸይድ ከሎ ወይ እንዳፈለሐ ክኸይድ ከሎ ከምዚ ቶግ ስለ ዝብል፣ ካብ ቆልዑት ተጠንቀቓ ኢኽን። ሕጂ እምበኣር እዚአን ከኣ ኣብ ካልእ ድስቲ ማለት እዩ። እዚ ከኣኒ ከምኡ ክገብር እየ። ሕጂ እዚ ዝገብሮ ዘለኹ ቅመም ገለ ኣየእትወሉን እየ። ኣብኡ ከለኹ ጥራሕ ከምዚ ኣብ ኬካት ድኣቱ ወይ ንብሽኮቲ መስርሒ ዝኾነና ከምዚ ማዕሙል ብሽኮቲ ናይ ተምሪ፣ ከምኡ እውን ንበዓል ባቕላቫ ገለ ዝሰርሑ ንጥቀመሉ ማለት እዩ። እዚ ጥራሕ እቲ ካብቲ ብሮ እቲ ጻባን ንኽፈላለ ማለት እዩ። ከምዚ ገይረ ከምክኾ እየ ክሳብ ዝሃፍፍ ማለት እዩ። ሕጂ እምበኣረይ እዚኤን ክመካ ገዲፈየን ኣለኹ ክልቲኤን። ሕጂ ከምቲ ኣቐዲመ ዝበልኩኽን፣ ከተምክኻ ከለኽን ከምዚ ዘይቲ ወላ ጠስሚ ሓደገኛ ስለ ዝኾነ ኣብ ጸግዒ ሓዊ ተገበርክንኦ ዝበለጸ ማለት እዩ። እቲ ትጥቀማሉ ድስቲ ኸዓ ቁሩብ ግፍሕ ተበለ ኸዓ ተመራጺ። ብሕልፊ ቆልዑት ገለ ኸዓኒ ትፈልጣ ኢኽን ክትሰርሕ፣ ማለት ኣብ ገዛ ክንሰርሕ ከለና ኣብ እግርና ስለ ዝሕልኽልኽ ስለ ዝብሉ ውዑይ ነገር ተጠንቀቓሎም ኢኹም። ብሕልፊ ከምዚ ዘይቲ ዝኣመሰለ ብጣዕሚ ሓደገኛ ስለ ዝኾነ ማለት እዩ። ሕጂ እምበኣረይ እንዳፈልሐ ክኸይድ ከሎ ከምዚ ትሪኦ ዘለኽን ብላዕሊ ከምዚ ዓፍራ ነገር መሳሊ የውፅእ እዩ። ሕጂ ንዕኡ ኣብ ካልእ ድስቲ ይእክቦ ኣለኹ፣ ከምዚ እንዳገበርኩ እንዳልዓልኩ ማለት እየ። እዚ ቁሩብ ዓቕሊ የድልየካ እዩ ማለት ክትሪኦ ኣለካ ከምዚ ከውፅእ ከሎ እንዳልገስካ እንዳልገስካ ማለት እዩ። ሕጂ እምበኣረይ ከምዚ ምስ ፈሊሐ ማለት እዩ። ሕጂ እታ ኣቐዲምና ቀሪብናያ ዝነበርና ቅመምና ሓደ ማንካ ማለት እዩ ኣብኣ ክንገብራ ኢና፣ ኣፍታ ናይ ጠስሚ ናይ ዓድና ንኽልሰላ ዘለና ማለት እዩ። እዚኣ ከዓኒ ሓንቲ ንእሽተይ ማንካ ኣበሱዳ ጥሑን ማለት እዩ። ኣትይዎ ኣሎ እንዲዩ እቲ ቅመም፣ ግን ብላዕሊ ከዓ ክንገብረሉ ኢና። እዚኣ ከዓ ርብዒ ሽጉርቲ ብቑመት ዝተመትረ፣ ከምኡ ድማኒ ከባቢ ሓሙሽተ ወይ ሽዱሽተ ጻዕዳ ሽጉርቲ ቁሩብ ጭፍለቕ ጭፍለቕ ኣቢልና ክንገብረሉ ኢና። ኣዝዩ እዩ ደጥዕሞ። ሕጂ እምበኣረይ እዚ ሓንሳብ ሕብር ኣቢልና ክንገድፎ ኢና፣ ጣዕሚ ክወስድ ኩሉ ማለት እዩ። ሕጂ ኣብዚ ማንካ ነዛ ናይ ሓበሻ ጠስሚ ንገብረላ ደለናን ነዚኣ ሓንቲ ንጥቀመላ ደለና ማንካ ክንፈሊ ኣለና። ምኽንያቱ እቲ ሓደ ንብሽኮቲ ገለ ስለ ዝኾነ ጣዕሚ ከይቅይር ንበይኑ ማንካ ክንጥቀም ኢና። ኣብቲ ናይ ላዕሊ ነውፀሉ ማለት እዩ፣ ነቲ ኣብ ላዕሊ ድኸውን። ከምዚ ትሪኦ ዘለኽን ሕጂ በቃ እዚ ሓንቲ ዳርጋ እንዳ ወደአት ከይዳ ማለት እያ። እቲ ብላዕሊ ድወፅእ ዝነበረ እቲ ጻዕዳ ነገር እንዳጎደለ እንዳጎደለ እዩ ድኸይድ። ሕጂ ከምዚ ክኸውን ከሎ ከምዚ ትሪኦ ዘለኽን በቃ ቀሪቡ ማለት እዩ። እዚ ኸዓ እቲ ዝተኣከበ ማለት እዩ። ሕጂ እቲኣ ሓንሳብ ፍልሕ ምስ በለት እምበኣረይ ናይታ ቅመም ደለዋ ኣፍታ ድስቲ ዝእክቦ ደለኹ ኣብኡ ገይረዮ ኣለኹ። ከም ዝትሪኦ ዘለኽን ሕጂ ወላ እቲ ዓይነት ናይቲ ዓፍራ ኸማነይ ይፈላለ እዩ። መጀመርታ ዝነበሮን ሕጂ ዘለዎን ንንበይኑ እዩ ትሪኦ ዘለኽን። እዚ ሕጂ በቃ ዳርጋ ቀሪቡ ማለት እዩ። ከምዚ ከዓኒ እዚኣ ወዲኣ ኣላ ማለት እያ። እቲኣ እውን ዳርጋ ቀሪባ ኣላ። ሕጂ እቲ ሓደ ሓደ ተሪፉ ደሎ ብላዕሊ ዝወፅእ ዘሎ ማለት እዩ። ንዕኡ እንዳልዐልና እንዳልዐልና ክሳብ ትፀሪ ክትከውን እያ ማለት እዩ። ከምዚ እዚኣ ትሪኣ ዘለኽን እዚኣ ከዓኒ ከምዚ ወዲኣ ኣላ ማለት እዩ። ሕጂ እዚ ሓንሳብ ክሃድእ ክንገድፎ ኢና ቅድሚ ምግልባጥ ኣብቲ ነቕምጠሉ ነገላበጦ ማለት እዩ። ሕጂ ግን ነታ ከምዚ ጌርና ደውፅናያ ትሪኦ ኣለኽን እዛ ንእሽተይ ድስቲ መሊኡ ደሎ። እዚ ሕጂ እቲ ብላዕሊ ንእክቦ ዝነበርና እዩ። ንዕኡ ከዓኒ ከምዚኣ ጌርና ሓንሳብ ሕብር ኣቢልና ክንገድፎ ኢና። ሓዊ ታሕቲ ሓዊ ማለት እዩ። እታ ናይ መጨረሻ ዘላ ኣብ ከምኡ ኢና ነምክኾ። ወላ ጠስሚ ኩሉ ግዜ ፍሉጥ እዩ፣ ቀልጢፉ ስለ ዝሓርር ሓውና ብጣዕሚ ህዱእ ክኸውን ኣለዎ። ከምዚ እምበኣሪ ሕጂ ንዓኣ ከዓኒ ረኣያ ከምዚኣ እንዳገበርና እቲ ብላዕሊ ድወፅእ እንዳፅረና ማለት እዩ። እሳ እውን መዓት ጠስሚ ክተውፅኣ ረኣያ ኣኽን። ሕጂ እምበኣረይ ከምዚ ኢሉ ምስ ሃድአ እቲ ጠስምና እምበኣረይ መሰፈፊ ጌርና ኣብቲ እንዳሰፈፍና ኣብቲ ነቕምጠሉ ቦታ ከነቕምጦ ኢና ማለት እዩ። እቲ ነቕምጠሉ ቦታና ከዓኒ ሓፂብና ፅሪና ነቒፁ ወላ ሓንቲ ጥር ትብል ማይ ክህልዎ የብሉን። ምኽንያቱ ኣብ ደገ ስለ ነቕምጦ ንኸይበላሸውና ንውሕ ዝበለ ግዜ ማለት ከከም ኣጠቓቕማና ማለት እዩ። ትሪኦ ኣለኽን ብታሕቲ ከምዚ ዝግ ድብል ኣለዎ። ናይዚኣ ድረኣኽን ሕጂ ናይቲ ቅመማት ገለ ስለ ዘይብሉ ወላ ሓንቲ ኣብኡ ከሎ ጻዕዳ ነገር ጥራሕ ኮይኑ ማለት እዩ። እዚኣ እታ ቅመም ደይብላ ማለት እያ ንኬካት መስርሒ። እዚኣ ከዓ እታ ቅመም ደኣተዋ። ሕጂ ከምዚ ትሪኦ ዘለኽን ቁሩብ እቲ ሓደ ድብን ድበለ መስል፣ እቲ ሓደ ብርህ ድበለ ምስ ዝሓለ ግን ኩሉ ሓደ ዓይነት እዩ ድመስል ሕብሩ፣ ክትፈልዮ ኣይትኽእልን ኢኻ። ነዚኣ ከዓ ከምኣ እንዳገበርና እምበኣረይ እንዳስፈፍና ኣብኣ ከነቕምጣ ኢና ኣብቲ ጥርሙዝና ማለት እዩ። እዚ ሕጂ እዚኣ ከዓ ረኣያ እቲ ቅመም ደኣተዎ ኣብ ታሕቲ እዩ ዝግ ድብል ሒዝዎ ትርእዮ ኣለኽን። እዚኣ ከዓኒ እታ እቲ ዓፍራ ንእክቦ ዝነበርና እሳ እውን ረኣያ እቲ ጠስሚ ኣውፅያቶ ዘላ ቀሊል ኣይኮነን። ቀደም ንጉሕፎ ነርና ኢና እዚ፣ ሕጂ ግን ረኣዮ እዚ ናይቲ ቅመማት ማለት እዩ። እሱ እውን ብታሕቲ ዝግብል ረኣያ። ሕጂ እዚኣ ኣነ ኣብ ፀብሒ እየ ዝጥቀመሉ ዝበዝሕ ግዜ፣ ምክንያቱ ኣብ ቅጫ ፍትፍት ወይ ኣብ ገዓት ካብቲ ሓንቲ እየ ዝጥቀም። እዚ ግን ኣብ ፀብሒ እየ ዘእትዎ። ናይቲ ጣዕሚ ገለ ንመታን ካልኣይ ግዜ ስለ ዝፈልሕ ዘሎ ጻዕዳ ሽጉርቲ ገለ ከይብርትዕ ተባሂሉ እዩ እምበረይ ወላ ሓንቲ ጣዕሚ ፍልል የብሉን። ግን ኣብ ፀብሒ ይጥቀመላ ማለት እየ። ሕጂ እምበኣረይ ረኣዮ እዚ ምስ ዝሓለ ማለት እዩ። ሕጂ እዚአን ክልቲአን ሓደ ዓይነት እየን ትመስላ፣ መፍለይ ወላ ሓንቲ የብሉን ክሳብ ከፊትካ ደይጨንኻዮ ማለት እዩ። ሕጂ ነዚኣ ምልክት ክንገብረላ ኢና። እቲኣ ቅመም ደይብላ ኣነ ይቕሬታ፣ ጊ ኢለ ጽሒፈሉ ኣለኹ። እዚ ናይ ኣብ ደገ ድሽየጥ ኣሎ፣ ጊ ድበሃል። ጠስሚ ዝመኸኸ ጥራሕ ማለት፣ ወላ ሓንቲ ቅመም ደይብሉ ማለት እዩ። እቲ ሓንቲ ኸዓ ረኣያ፣ እዚኣ ኸዓ እታ ደፍላሕና እያ ንበይና ማለት እዩ። ከምዚ ኸዓኒ ጠስምና ነዚ ይመስል ተዳልዩ ኣሎ ማለት እዩ። ረኣየኦ፣ ኣዝዩ እዩ ጽቡቕ። ወላ እቲ ሓንቲ ኸማን ሕብራ ትሪኣ ኣለኽን፣ ወላ ሓንቲ ድሓረረ ደበለ የብሉን። ንዑ እዩ ድመስል። ከምዚ እምበኣር እሳ ወዲእና፣ ሕጂ ናይ መጨረሽታ እዚኣ እንጣጢዕ ክንገብር ኢና። እንጣጢዕ እዚኣ ነዚ ድብን ድበለ ማለት፣ ከምዚ ዓይነት ተጠቂመ ኣለኹ። ኣሎ ከምዚ ወርቃዊ ድመስል፣ ግን እዚ ዝያዳ ጣዕሚ ኣለዎ ካብቲ ወርቃዊ። ነዚ እየ ዝጥቀም ዘለኹ ማለት እዩ። ንዑ ከዓኒ፣ ይቕሬታ፣ ባዴላ ኣርሲና ጸኒሕና ኣብኡ ክንቀልዎ ኢና። መቸም እንጣጢዕ ኣቀላልዋ ዳርጋ ኩላህና ንፈልጦ ኢና። በብቑሩብ እንዳገበርና እምበኣረይ ክንቀልዎ ኢና። እንጣጢዕ ኩሉ ግዜ ጠራዕራዕ ስለ ዝብል ብጣዕሚ እዩ ደርስሓካ። መኽደኒ እንተዘይጌርካሉ ብሕልፊ ኩላ እዛ ጋዝካ እሱ እዩ ዝመልእ። ቀልጢፉ እዩ ጠራዕራዕ ክብል ድጅምር፣ ይነጥር ስለ ዝኾነ ማለት እዩ። ከም ትሪኦ ዘለኽን ሕጂ ጠራዕራዕ ክብል ጀሚሩ ኣሎ። ክኸድኖ እየ። ከምዚ ትሪኦ ኣለኽን መኽደኒ ዝኾነ ጌርክን ክትከድንኦ ትኽእላ ኢኽን። እዚ ከፋት ከፋት ስለ ዘለዎ ኣይርህፅን ማለት እዩ። ግዜ እውን ኣይህበካን እዩ ክሳብ ዝርህፅ፣ ቀልጢፉ ስለ ዝቕሎ ማለት እዩ እቲ እንጣጢዕ። ከምዚ እምበኣረይ እሱ እውን ተቐልዩ ረኣየኦ። ኣብ ሸሓኒ ክግልብጦ እየ፣ ረኣየኦ ከምዚ ማለት እዩ። ንኹላተን እምበኣረይ ከምኡ እንዳገበርና ክንቀልወን ኢና። እንጣጢዕ መቸም ጥቕሙ ብጣዕሚ ዓቢ እዩ። ኩሉ ግዜ ተዘውተርናዮ ዝበለጸ ማለት እዩ። ኦሜጋ 3 ስለ ዘለዎ ንጥዕናና ኣዝዩ ኣድላይ እዩ። እሱ ከዓኒ እቲ ኦሜጋ 3 ማለት እዩ። ኣብ ዝኾነ ነገር ተእትናዮ ዝበለጸ። ከምዚ ጌርና እምበኣረይ እንዳረኣና፣ ክሓርር የብሉን። እንዳረኣኽን እንዳጸናሕኩ እንዳረኣኹ እንዳረኣኹ ክብሎ እየ ማለት እዩ። ነቲ ባዴላ ከምዚ እንዳገበርኩ ብኢደይ እየ ደንቀሳቕሶ ዘለኹ። ምኽንያቱ ማንካ ጌርካ ክትሕብሮ ዕድል ኣይህበካን እዩ፣ ጠራዕራዕ ኢሉ ስለ ዝኸይድ። በቲ ኢዱ ናይቲ ባዴላ ጌርካ ኢኻ ተብሎ፣ ከም ተሕብሮ። ከምዚ እምበኣረይ ኩለን ተቐልየን ኣሎ። ሕጂ እዚ ቅመማት ነእትወሉ ማለት እዩ። እዚኣ ሰሰግ እዩ ድኸውን ደሎ። ካልኣይቲ ከዓኒ ተኒ ማለት እዩ። እዚ ተኒ እዩ። ከምኡ ድማ እዚኣ ሳልሰይቲ ከዓኒ ጻዕዳ ማለት እዩ። ክጽሕፈልክን እየ እዚ። ንዓኣተን ከዓ ቁሩብ ኣሙቕ ኣሙቕ ከነብለን ኢና። ኣይነብዝሓሉን ኢና ብጣዕሚ። እዚ ዓቐን ናይ እዚ ፍርቂ ማንካ ሻሂ፣ ይቕሬታ፣ ሓንቲ ማንካ ሻሂ እየን እንደኾና ዘለዋ፣ እታ ንእሽተይ ናይ ሽኮር ንገብረላ ማለት እዩ። ከነብዝሓሉ የብልናን። ምኽንያቱ እዚ ኣንሕና ምስ እንጀራ ወይ ምስ ገዓት ክትጥቀመሉ ትኽእል ኢኻ። ኣነ ግን ኣብዚ ብብዝሒ ዝገብሮ ኣብ ገዛ ከም ዓሲር ማለት እዩ። ኣብ ረመዳን ብዙሕ ግዜ ይጥቀም ስለ ዝኾንኩ እየ። ከምዚ ገይረ እምበኣረይ ቀለየን ኣለኹ ነተን ቅመማት። ሕጂ ምስኡ ክሓዋውስ እየ ቅድሚ ምጥሓንና ማለት እዩ። ነቲ ቅመም ከምዚ ጌርና ኣብ ኩሉ ከም ዝበጽሕ ከምዚ ጌርና ክንሓዋውሶ ኢና። ክጠሓን ከሎ ምስ ኩሉ ክጠሓን ማለት እዩ። ሕጂ እምበኣረይ እዚኣ መጥሓኒት እዚኣ እየ ተጠቂመ ዘለኹ። ቀቁሩብ እንዳገበርና እምበኣረይ ክንጥሕኖ ኢና። እዚ ከምዚ ዓይነት ኣፍ ዘለዎ፣ ማለት በጥ ዝበለ እቲ ካራ ናይቲ መጥሓኒ ቀልጢፉ እዩ ዝጥሕነልካ፣ ጽቡቕ እዩ። እዚኣ ኣነ ንበይና እታ መጥሓኒት ካብ ኣማዞን እየ ኦርደር ገይረያ። እታ ማሽን መጥሓኒት ነይራትኒ፣ ማለት እዚኣ መጥሓኒት ነይራትኒ እንድያ፣ ግን እታ ካራ ኣይነበረትንን። ንበይና ካብ ኣማዞን ኦርደር ገይረያ ማለት እየ። ሕጂ እምበኣረይ ንኹሉ ከምዚ እንዳገበርና ክንጥሕኖ ኢና። ኣብ መንፊት ከዓኒ ክንነፍዮ ኢና ማለት እዩ። እዚ ድኽም ዝበለ ክኾነልና ማለት እዩ። እንተ ደኣ ደሊኽን ጥሒንክን ኣብኡ ከሎ ክትገድፍኦ ትኽእላ ኢኽን፣ እንተ ደኣ ከምዚ ፍርዝዝ ዝበለ ደየብለክን ኮይኑ ማለት እዩ። ደይትጸልኦ እንተ ደኣ ኮንክን ማለት እዩ። ከምዚ እንዳገበርና እምበኣረይ ኩላተን ክጥሕነን እየ። ሕጂ ነዊሕ ተጢሕንክንኦ ከምዚ ዘይቲ ስለ ዘለዎ ኣብቲ መጥሓኒ ማሽን ልዕጥጥ ክብለክን እዩ። እንዳረኣኽን እንዳንቀሳቐስክን ኢኽን ትጥሕንኦ። ሕጂ እምበኣር ኣብቲ መንፊት ከዓኒ ብኢደይ ጓንቲ ገይረ ከምዚ ይገብሮ ኣለኹ። ብኢድክን ይሰልጠክን፣ ምኽንያቱ ብማንካ ብጣዕሚ ክድንጉ መዓት እዩ። ብኢድክን ሰልጠክን እተን ድወፃ ንኣሽቱ ናይቲ ነፋይ ከዓ ምስቲ ካልእ ገይረ ከዓኒ ክጥሕኖ እየ ማለት እዩ። ከምዚ ከዓኒ ኩላተን ጥሒነ ወዲአየን ኣለኹ። እዚ እውን ነፍየ ወዲአ ማለት እዩ። እዚ ራእዮ ናይተን ደቐለናየን ድወፀልና ማለት እዩ። ንዕኡ ብጎኒ ገይረ ከዓ ሕጂ እዚአን ከዓኒ ደይተቐለዋ ማለት እዩ። እዚ ሕጂ ካብቲ ናይ ዓድና ንጥቀመሉ ጥቕምታት ኣብዚ ከዓ ዝያዳ ይዛየድ ማለት እዩ። ምኽንያቱ ኣብቲ ቁሩብ ተቐልዩ እንድዩ፣ እዚ ከዓ ደይተቐለወ ስለ ዝኾነ እቲ ጥቕሚ ናቱ ኣብኡ ኣሎ ማለት እዩ። ኣብ ዝኾነ ነገር ከዓ ክንጥቀመሉ ንኽእል ኢና። ከም ኣብ ሲሪያል ቁርሲ ናይ ኮርንፍሌክስ ማለት እዩ፣ ናይ ንግሆ፣ ወይ ኣብ ሳላጣ ብላዕሊ ክንስንሰሉ ንኽእል ኢና፣ ወይ ኣብ ስሙሲ እዚ ዓሲራት ንገብሮ ማለት እዩ። ኣብ ዝኾነ ክንገብሮ ንኽእል ኢና። ጣዕሚ ወላ ሓንቲ ኣይወፅን እዩ፣ ክትፈልጥኦ ኣይትኽእላን ኢኽን። እቲ ናይ ዓድና ግን ናይተን ንኣሽቱ ዝረኣኽነን ቅመም ደኣተዎ ጣዕሙ ይወፅእ እዩ። እዚ ግን ኩሉ ግዜ ከምዚ እንተ ደኣ ኣዳሊኽን ናብ ገዛ ኣፅኒሕክንኦ ማለት እዩ፣ ኣብ ዝኾነ ነገር ክትጥቀማሉ ትኽእላ ኢኽን። እቲ ጣዕሚ ስለ ዘይፍለጥ ማለት እዩ፣ ወላ ንቆልዑት ከማን ክትህቦም ትኽእላ። ከምዚ ከዓ ነቲ ነፍየ ምስ ወዳእኩ ነቲ ድወፀ እዚአን ማለት እዩ፣ ንዓኣተን እውን ከም ብሓድሽ ጥሒነ ክገብረን እየ። ሕጂ እዚ ከምዚ ነፊና ምስ ወዳእናዮ፣ ሕጂ እቲ ምንፋይ ከም ምርጫኽን ማለት እዩ፣ ክትነፊኦ ወይ ክትገድፎኦ ትኽእላ ኢኽን። ግን ከምዚ ለመፅመፅ ዝበለ ክኾነልክን እንተደሊኽን ማለት እዩ ትነፊኦ። ከምዚ እምበኣረይ ኩለን ኣዳልየን ኣለኹ። ሕጂ ኣብቲ ነቕምጠሉ ጠራሙዝ ኣብኡ ክገብሮ እየ። ሕጂ እዚ ኣብ ፍርጅ እየ ደቐምጦ፣ ኣብ ፍሬዘር ዘይኮነ ኣብ ፍርጅ ማለት እዩ፣ ኣብ ኖርማል ክልቲኡ፣ እቲ ናይ ዓድናን እዚ ኣብኡ ከሎ ማለት እዩ። ኣብ ዝደለናሉ ከዓኒ ኣውፂና ካብኡ ንጥቀም ማለት እዩ። ኣብ ፍርጅ እንተ ደኣ ኣሎ ኣይባላሸውን እዩ ወይ እቲ ጥቕምታት ናቱ ኣይጎድልን እዩ። ከምዚ ትሪኦ ዘለኽን ከዓኒ ተዳልዩ ኣሎ ማለት እዩ። እቲ ሕብሪ እውን ከምዚ ትሪኦ ዘለኽን እቲ ሓደ ድብን ዝበለ፣ እቲ ሓደ ብርህ ዝበለ ማለት እዩ። ሕጂ እዚ ኣብ ፍሪጅ ከነእትዎ ኢና። ከምዚ ከዓኒ ናይ ሎማዓንቲ መደብና ኣብ መጨረሽታ በፂሐ ኣለኹ ማለት እየ። ፈቲኽንኦ ክትኮና ተስፋ እንዳገበርኩ፣ ጠቓሚ ኮይኑ እንተ ደኣ ረኺብክንኦ ከዓ ሼር በልኦ ኢኽን ናብ ካልኦት ኣሕዋት። ክሳብ ብኻልእ ቪድዮ ድምለሰክን ከዓ ንኩላሃትክን ኣብ ዘለኽንኦ ሰሰናዩ።